سلام كبرات تخاتلتي داسني اكسترا نلومي 16 قنبوت كلتشحن عيسران سلستنا بستدالو وزيناتات ابيرترا اقات ايمو زلو من قطقات مريت بعال سلطان بانك عالمنا بتقراي مبصحو رأسا كتما يوكرين كيف اف كبيد متقعت ميسايلن درون مئتوا بزعبا كوينا السودان زلو حبريتاتاتن روسيا نسرحتنيا امباسا امريكا نبر اب تحت قيد مئتوان زتقال لك خونيو ابزا channel دما ناي وتر تخاتلتنا مخان سبسكرايب كتقبرون نتاني دول ملكت كتوقن بخبري يعدمكم ኣብ ሱዳን ውግእ ካብ ዝጀምራት ሒዙ ወርሒ ኣቁፂሩ ላብ ዘሎ እዋን ኣብ ዳርፎር ኣብ መንጎቶም ክልተ ተቐናቐንቲ ሓይልታት ሓያል ውግእ ይካየድ ምህላው ተገሊጹ ኣብዚ እዋን ኣብ ስዑድ ዓረብ ጅዳ ነቶም ክልተ ሓይልታት ንምስምማዕ ብኣሜሪካን ስዑድ ዓረብን ዝምራሕ ዘተ ዝካየድ ዘሎ ኮይኑ ክሳብ ሕጂ ወላውን ንሰብኣዊ ሓገዛት ንምሕላፍን ህዝብን ንምሕላውን ዘኽእሎም ስምምዕ እንተካየዱ መንጎም ዝካየድ ኩናት ግና ክሳብ ሕጂ ከም ዘይቋረፀ ዘሎ እዩ ዝግለጽ ኣብ ከተማ ካርቱም እውን ኣብ ዝተፈላለዩ ከባቢታት እታ ከተማ ሕልፍ ኢልካ ከቢድ ድምፂ ተኹሲ سمعن دبداب نفرتون قصال خمسله تغليصو حجي وصي اب زلو زيناتات دما اب دارفور بفلاي دما برأس ختما معراب دارفور زخونت الجنينا امنقتم كلتا حيلتات وق كم استخايده خغلصن كلو حيلتات قلطف دغفن كالوت شمم زي تغلصو عطقات حيلتاتن تختما بمتقع زمتا مقصالن كوم دما مغاس سباو مسلاتن كم استفصمه مع كان زينا الجزيره صبصي بالا محبر حكايم دارفور كم زحبرو دما اتوق كاب زجمرات حيزو كساب حجي شبعان شوعتن سبات تخبابه هيوتم سينوم كم زلو كغلصن كلو اب كتما الجنين خازوق كاب زجمرات حيزو تزغف اكوينات يكيت كم زلو تغليصو እዚ ክሳብ ሕጂ መዕለብ ዘይተገብረሉ ዘሎ ናይ ሱዳን ውግእ ኣብታ ሃገር ብማይታ ሸሓት ዝቆፀሩ ተመዛበልቲ ክፍጠሩ ዘገደደ ኮይኑ ክሳብ ሕጂ ብዘሎ ሓበሬታ ከዓ ልዕሊ 700 ዜጋታት ህይወቶም ሲኢኖም ክኾኑ ከም ዝኽእሉ እዩ ዝግለጽ دايركتر بنك عالم چنفر ኢትዮጵያ عثمان ديونه مسا منستر وصاي ጉዳያት ኢትዮጵያ በደረጃ ሚኒስተር ተሰርሕ ሰመት ረሳሰው ናብ ትግራይ በመጓዓዝ በዛዕባ ዳግመ ሕውየትን ዳግመ ህንጸትን ትግራይ ከም ዘተይ ተጋሊጹ እቶም ክልተ ሰበስልጣን ናብ ትግራይ ኣብ ዝበጽሕሉ እዋን መስላዕለዎ ሰበስልጣን ትግራይ ተራኺቦም ክዝትዩን ከለው ግዚያው ፕሬዝዳንት ክልላዊ መንግስት ትግራይ ጌታቸው ረዳ በወገኑ ምስ ዳይሬክተር ጨንፈር ባንክ ዓለም ኣብ ኢትዮጵያ عثمان ديونን ስምርት አሳሰውን ዝርብ ከም ዘካየደ ሓቢሩሎ ንሱ በመንገድ ትዊተር ኣብ ዘርጎ حبريتا مستب عثمان ديونن سمرت ساسون زمرح ጉጅለ ኣብ ዝተፈላለዩ ዳግመ ሕውየትን ዳግመ ህንጸትን ትግራይ ዝርከቦም ኣርእስታት ከም ዘተይ ገሊጹ እቶም ነቲ ጉጅለ መሪሖም ዝመጹ عثمان ديونن سمرت ساسون በወገኖም تكالات تግራይ ዳግማይ እግረን ከተኽላን ብዝበለጸ ኣገባብ ክምለሳን መስግዚያው መምሕዳር በቀረባን መስራሕ ድልውነቶም ኣረጋጊጾም ባንክ ዓለም ሓደሽቲ ፕሮጀክታት ካብ መስራሕ በተወሰኺ ንዝሓለፈ 3 ዓመታት ተቋሪጾም ዝነበሩ ፕሮጀክታት ዳግማይ ክጅመሩን ቃል ኣትዩ ኣሎ ክብል ጌታቸው ረዳ ጽሒፉ ንሱ ወሲኹ ንሕና ብወገና ኣብ ልዕሊ ህዝብን መሰረተ ልምዓትን ትግራይ ብዘጋጠመ ከቢድ ዕንወት ቀጻሊ ዘጋጥሙና ዘሎ ከበድቲ ብድሆታትን ኣብ መፍታሕ ብዝበለጸ ክንሰርሕን ሓበራዊ ሓይሊ ህዝቢ ትግራይ ንምጥቃምን توفاينتنا دقيمنا أرغاقيتنا آلنا إلو أبيرترا 4.7 ريكتر زعقنو من قطقات مدرك هم زقات أمه فولكانو ديسكافري زبها المربب صحيفو اتي تمالي 15 قنبوت كل التشحن عيسران سلستن أب ساعتات دحر قطرك هم زقات أمه زقل الزلو من قطقات مدري كبرس غتما إيرترا اسمرا 50 كيلومتر ندوبا ومبرق أبز ركب كبابيتات كم زقات أمه ات مربب قليتو أب استفل عليها كفالات علم نزقات أمه من قطقات مدري عملكيتو حبريتا الزرقح ناي حبرات من قستات أمريكا من قستاو مربب زرقحي وابزول حبريتا دما ات من قطقات أمريكا بكتما عد قيح 26 كيلومتر نسمين أبزركب نزوباتات زوبا دوبن سمين وقيح بحر نابزد دوب كبابيتات كم زقات أما حابير لا بمسرة التزرق حيزو لكارتا اتمن قطقات مريت أب هزب زنبرو لكبابيتات زيقات أما خوينو أب سبن نبرتن زوار دا قود أتون يلن نزقات أما من قطقات مريت بزملكت بوغان إيرترا زوات صحابريتا يلن أب إيرترا أبزوباتات سمين وقيح بحرن دوبا وقيح بحرن حلف الكا أبستفل علي أوانات من قطقات مريت زر خوينو أب زحالفة ورح تحساس كل التشحن عيسران كلتانون كابس مرهم 250 كيلومتر ندوباو معراب بزركب كبابيتات حموشته ريكتر زعقونو من قطقات مريت أقاتيمو منبارو جرمناو تكال مرمر جيو ساينس أفليتن يريو
ኣብ ኪየቭ ርእሰ ከተማ ዩክሬን ኣብ ውሽጢ ሓደ ወርሒ ንሻም ናይ ግዜ ከቢድ ደብዳብ ነፈርቲ ከም ዝተኻየደ ሰለስተ ሰባት ከም ዝቆሰሉን ተገሊጹ። ኣብ ማሕበራዊ መራኸቢታት ዝወጽእ ምስሊ ስርዓተ ምክልኻል ኣየር ሚሳይላት ካብ ሰማይ ሃሪሙ ከውድቕ እዩ ዘርኢ። ሰብ መዚ መንግስቲ እቲ ሃገር ብሰንኪ ተሃሪሙ ካብ ዝወድቕ ፍንጭልጫል ሚሳይላት ዝሰዓበ ሓደጋ ንምክልኻል ሰባት ካብ መሳኹቲ ክርሕቑ እዮም ኣጠንቂቖም። ከንቲባ ናይታ ርእሰ ከተማ ዝኾነ ቪታሊ ክሊቼንኮ ኣብ መካነ እንስሳታት እታ ከተማን ኣብ ማእከላይ ኣውራጃታት ገለ ስብርባር ሮኬታት ከም ዝወደቐ ገሊጹ። ብሰንኪ ዝስዕብ መጉዳእቲ ከም ዘሎ ጸብጻባት የመልክቱ። ሓደ በዓል መዚ ኪየቭ እቲ ድሮናትን ሚሳይላትን ኣዋሃሂዱ ዝተኻየደ ዝተሓላለኸ መጥቃዕቲ ኣዝዩ ዝተፈለየ ጽዑቕ ክብል ገሊጽዎ። ሓላፊ ወተሃደራዊ ምሕዳር ርእሰ ከተማ ዩክሬን ሴርሄይ ፓቭኮ እቲ መጥቃዕቲ ኣብ ዝሓፀረ ግዜ ዝለዓለ ቁፅሪ መጥቃዕቲ ሚሳይላት ክብል ገሊጽዎ። ብመሰረት መባእታዊ ሓበሬታ እቲ ዝበዝሐ ኣብ ክልል ኣየር ኪየቭ ዝነበረ ዕላማታት ጸላኢ ተረኺቡን ዓንዩን ክብል ወሲኹ ገሊጹ። ኣብ ዝሓለፈ ሒደት መዓልታት ፕሬዚደንት ቮሎዲሚር ዘለንስኪ ኣብ ኢሮጳ ኣብ ዝገበሮ ዑደት ቀዳማይ ሚኒስትር ዓባይ ብሪጣንያ ሪሺ ሱናክን ፕሬዚደንት ፈረንሳይ ኢማኑኤል ማክሮንን ዝርከቦም ምዕራባውያን መሻርክቲ ሓያሎ ቢልዮናት ዶላራት ዝግመት ወተሃደራዊ ናውቲ ክህቡ ቃል ኣትዮም ልዮም። ሩስያ ኣብ ዝሓለፈ ዓመት ብ24 ለካቲት 2022 ንዩክሬን ካብ እትወረር ንድሓር ብሽሓት ዝቑፀሩ ሲቪላውያንን ወተሃደራትን ተቐቲሎም ወይ ቆሲሎም ከተማታትን ዓድታትን እውን ብውግእ ዓንዮም እዮም። ኣስታ 8.2 ሚልዮን ዩክሬናውያን ድማ ኣብ ኢሮጳ ከም ስደተኛታት ክምዝገቡ ከለዉ ካብዚኦም እቶም 2.8 ሚልዮን ኣብ ሩስያ እዮም ዝርከቡ። ኣብ ሩስያ ሰራሕተኛ ኤምባሲ ኣሜሪካ ነበር ውዲት ኣልዮም ብምባል ብመንግስቲ ሩስያ ከም ዝተኣስረ ታስ ዝተባሃለት ሩስያዊት መንግስታዊት ማዕከን ዜና ሓቢራ። እታ ማዕከን ዜና ከም ዝሓበረቶ እቲ ሮበርት ሽኖቭ ዝተባሃለ ሰራሕተኛ ኤምባሲ ኣሜሪካ ነበር ብኣባላት ፀጥታ ሩስያ ኣብ ትሕቲ ቀይዲ ከም ዝኣተወ ብምግላጽ ክሳብ 8 ዓመት ክእሰር ከም ዝኽእል ኣቃሊሓ። ኤምባሲ ኣሜሪካ ንሮይተርስ ኣብ ዝሃቦ ሓበሬታ ድማ ብዛዕባ ምእሳር ሰራሕተኛኡ ነበር ሓበሬታ ከም ዝበጽሖ ብምግላጽ ኣብ እዋን ኪንዮዚ እንህቦ ሓበሬታ የብልናን ኢሉ። ሮበርት ሽኖቭ ኣብ ወደባዊት ከተማ ቫልዲቮትስኪ ኣብ ቀይዲ ምስ ኣተወ ሕቶ ቀሪብሉ ሓደ መሰረታውን ምስጢራውን ጉዳይ ምስ ናይ ወጻኢ ሃገርን ዓለም ለኻዊ ትካልን ተሓባቢሩ ዝብል ክስ ከም ዝቐረበሉ ማዕከን ዜና ታስ ሓቢራ። እታ ማዕከን ዜና ኣብ ዘርግሓቶ ሓበሬታ ሰብ መዚ ሩስያ ሮበርት ሽኖቭ ንሰለስተ ወርሒ ተቐይዶ ክምርመር ከም ዝሓበሩ ብምግላጽ ናብ ቤት ፍርዲ ዝቐረበሉ ዕለት ግን ከም ዘይተወሰነ ገሊጻ ኣላ። ሮበርት ሽኖቭ ኣብ ሞስኮ ኣብ ዝርከብ ሎፎርቶቭ ዝተባሃለ ቤት ማእሰርቲ ኣትዩ ከም ዘሎ ክፍለጥ ተኻኢሉ ኣሎ። ምስ ዎል ስትሪት ጆርናል ዝሰርሕ ዝነበረ ኣሜሪካዊ ጋዜጠኛ ኢቫን ጋሪሾቪች እውን ኣብ መጋቢት ንመንግስቲ ሩስያ ብምስላል ተጠርጢሩ ኣብ ትሕቲ ቀይዲ ምስ ኣተወ ክሳብ ሕጂ ኣብ ሞስኮ ኣብ ዝርከብ ሎፎርቶቭ ኣብ ዝበሃል ቤት ማእሰርቲ ተቐይዱ እዩ ዘሎ። ኣባል ሓይሊ ባሕሪ ኣሜሪካ ነበር ፖል ዋላን እውን ኣብ 2018 ንመንግስቲ ሩስያ ተሰለል ኢኻ ዝብል ክስ ቀሪብሉ ኣብ 2020 16 ዓመታት ክእሰር ምስ ተፈረደ ክሳብ ሕጂ ኣብ ትሕቲ ቀይዲ እዩ ዘሎ። ኣሜሪካ ንምእሳር ጋዜጠኛ ኢቫን ጋሪሾቭስኮን ፖል ዋላንን መሰረት ዘይብሉ ክሲ ቀሪብሎም ብምባል ብተደጋጋሚ ንኽፈትሑ ክትሓትት ጸኒሓ እያ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።